ሰላም ሰላም ፍትዋት ተኸታተልቲ መደበይ፣ ኣብ ዘለኹምዎ ሰላምኩም ይብዛሕ እንዳበልኩ፣ ሎሚ እውን ከምቲ ልሙድ ሓደ ሓበሬታ ሒዘልኩም መፅየ ዘለኹ። ንሎሚ ናኹም ዘብሎ ሓበሬታ ድማ ኣሌክስ ሒሳብና ኣወራሪድና ኢና፣ ሕነ እውን ፈድየ እንዳበለ እዩ ዝርከብ። ከም ዝፍለጥ ኣሌክስ ንሊሊ ኣብ ዝሓለፈ ኣጥኒሰ ኢሉ ክነግራ ከሎ፣ ንሳ እውን ውና ኣስሒታ እስካዕ ሕክምና ምእታው በፂሓ ነይራ እያ። ብዚ ድማ ኣሌክስ ንሊሊ ከም ዝጎድኣ ተረዲኡ ይቅርታ ሓቲትዋ ነይሩ እዩ። ኣብኡ ድማ እስካዕ ሕዚ ተሃላሊኽና ብዙሕ ነገር ጌርና ኢና፣ ስለዚ ነገራት ኩሎም ኣብዚ ኣብቅዕ ኢልዋ እዩ። ሊሊ ድማ ዋላ 10 ግዜ ኣነ ምሳኻ ተተሃላለኹ ዕላማ ይረሳዕኹ፣ ንስኻ ግን መስመር ስሒትኻ ኣጥኒስኻ ኢኻ፣ ስለዚ ምንም ክገብረካ ይኽእል እዩ እንዳበለቶ እያ ትርከብ። ብዚ ድማ ኣሌክስ ኣነ ንዓኺ ዘይነገርክዎ ሓቂ ኣለኒ እዩ፣ ስለዚ እስካዕ እቲ ሓቂ ትሰምዕ ነገራት ቀልጢፍካ ኣይትወስኒ እንዳበላ እዩ ዝርከብ። ብዚ ድማ ኣሌክስ ካብ ሮዚ ኣጥኒሰ እየ ዝበለ ትኽክለኛ ኣይኮነ፣ ሮዚ ካብኡ ይኾንቲ ጠኒሳ እንዳተባሃለ እዩ ዝርከብ። ንሕና ድማ ኣሌክስ ዝነግሮ ሓቂ ኣለኒ ዝብሎ እንታይ እዩ፣ ከምኡ እውን ሮዚ ካብ መን እያ ጠኒሳ፣ ከኣሌክስ ድያ ይኾነ እዩ ዝብሉ መደባት ናባኹም ቀሪብናልኩም ኣለና። እስካብ ፍጻመ ምሳና ጸኒሕኩም መደባትና ንክትካፈሉ እንዳዓደምና፣ ቅድሚያ ግን እዚ ቻናል እዚ ቤተሰብ ዝኾንኩም ላይክ ብምግባር ከምኡ እውን ኣጋይሽ ዝኾንኩም ሰብስክራይብ እንዳገበርኩም ቤተሰብ ንክትኾኑ ላቦ። እምበኣርከስ ፍትዋት ተኸታተልቲ መደበይ፣ እዞም ክልተ ፍቑራት እንዳተሃላለኹ ልዕሊ 2 ወርሒ ጸኒሖም እዮም። ኣብዚ ድማ ህይወቶም ብዙሕ ነገር እዩ ኣጋጢሙ። ከም ዝፍለጥ ኣሌክስ ኣብ ዝሓለፈ ካብ ሮዚ ማለት እውን ካብታ ሓዳሽ ኣፍቃሪት እየ እንዳበላ ዝጸንሐ ካብኣ ከም ዘጥነሰ ሊሊ ኣብ ዝሓለፈ ነጊርዋ። እሳ ድማ ብጣዕሚ ደንጊጻ እውን ኣስሒታ እስካዕ ሕክምና ምእታው ከም ዝበጽሐት ዝፍለጥ ኮይኑ፣ ብድሕሪ እዚ ድማ ሊሊ ሓደ ዓብዪ ውሳነ ወሲና። ንሱ ድማ እቲ ጀሚራቶ ዝነበረት ፕሮሰስ፣ ናብ ደገ ንምውፃእ ጀሚራቶ ዝነበረት ፕሮሰስ ንምውዳእ ከም ዝሓሰበት ንዳጊ ነጊራቶ። ዳጊ ድማ ንኣሌክስ ስለ ዝነገሮ ኣሌክስ ብጣዕሚ ፈሪሑ፣ ምኽንያቱ ንሊሊ ከስራ ስለ ዘይደሊ ማለት እዩ። ስለዚ ብዚ እዩ ንሊሊ ኣብ ገዛ ከይዱ ይቅርታ ሓቲቱ። ካብኡ ድማ ሊሊ ነገራት ቀልጢፋ ንከይትውስን ንሱ ዘይነገራ ሓቂ ከም ዘሎ፣ እቲ ሓቂ ክነግራ ከም ዝደሊ፣ ነገራት ግን ንእሽተን ክትዕገስ ከም ዘለዋ እዩ ነጊርዋ። ብዚ ድማ ከም ዝፍለጥ ኣብ ዝሓለፈ ሊሊ ምስ ሳሚ ዓርከይ እንዳበለት ክትዘር ከላ፣ ንኣሌክስ ነገራት ኩሉ ኣብዚ ኣብቅዕ፣ ማለት እቲ ሓቂ ኩሉ ክነግረካ ይደሊ እየ፣ ስለዚ ስምዓኒ ክትብሎ ከላ፣ ኣሌክስ ንምስማዕ ፍቓደኛ ኣይነበረ። ዋላ እቲ ሓቂ ተነገርክንስ ኣነ ካሊእ ህይወት ጀሚረ እየ፣ ናባኺ ክምለስ ኣይኽእል እየ እንዳበላ ስለ ዝነበረ፣ ሕዚ ድማ ነገራት ሊሊ ብኡ ተሃላሊኻ ካሊእ ነገር ንከይትገብር ቀልጢፉ ንክነግራ እዩ እንዳተጓየ ዝርከብ። ብዚ ድማ ሊሊ ምንም ነገር ክሰምዐካ ይደሊ፣ ንስኻ ካሊእ ህይወት ጀሚርካ ኢኻ፣ ካብ ካሊእ ቆልዓ እውን ኣጥኒስካ ኢኻ፣ ስለዚ ንዓይ ገዲፍካ ላባይ ንዓ ክብለካ ይደሊ፣ ኣነ እውን ጓል እየ፣ ስለዚ ናብ ጓል ሕማም ይሕመኒ እዩ፣ ጽባሕ ናባይ ክበጽሖ ዘይደሊ ናብ ካሊእ ሰብ ንክበጽሕ እውን ኸዚ ኣይሰርሒ እንዳበለት እትርከብ። ብዚ ድማ ኣሌክስ እቲ ሓቂ ኣውፂኡ ንከይነግር ብጣዕሚ እዩ ፈሪሑ ዝርከብ። ምኽንያቱ ኣሌክስ ብጣዕሚ ዝተሃላለኽ ስለ ዘሎ፣ ሊሊ ከምዚ ዝገበረቶ እሱ እውን ርቑሑ ንምምላስ ኢሉ እምበር ካብ ሮዚ ማለት እውን ምስ ሮዚ ምንም ዓይነት ርክብ የብሎም እዩ ማለት እዩ። ስለዚ በቃ ጀስት ብስራሕ እምበር ካሊእ ዓይነት ፍቕራዊ ርክብ የብሎም እዩ። እሳ ብሳሚ ጌራ ስለ ዘቕነቶ እሱ እውን ብሮዚ ገይሩ ንምቕናእ ንከቕንኣ ስለ ዝሓሰቦ ጉዳይ ኣብ ዘብፅሕዎ ዘሎ እምበር ምንም ዓይነት እሱስ ምስ ሮዝስ ምንም ዓይነት ርክብስ የብሎም እዩ። ስለዚ ህልኽ ዝጀመርዎ ጉዳይ ኣብ ዘብፅሕዎም ዝርከብ። ዳጊ እውን ኣብ መንጎኦም ኣትዩ ብጣዕሚ ጨኒቕዎ ዝርከብ። ምኽንያቱ ብዙሕ ግዜ ንኦም ክዕርቖም እንዳፃዓረ እዩ ዝርከብ። ሊሊ ዝኾነ ነገር ታጥፊያ ለሊሊ ይኹርያ፣ ኣሌክስ ዝኾነ ነገር ታጥፊዩ ንኣሌክስ ይኹርዮ። ስለዚ ኒውትራል ኣብ መንጎ ኮይኑ ንክልቲኦም ንምርዳእ እዩ እንዳፃዓረ ዝርከብ። ይኹን ዳ እምበር እቲ ፃዕሩ እስካዕ ኸዚ ምንም ዓይነት ፍረ ካፍሪ ኣይኸኣል። እዞም ክልተ ቆልዑ እውን ነገራት ተራዳዲኦም ክንዲ ምፍታሕ እንዳተሃላለኹ፣ ሕድሕድ ዴይሊ ዝኾነ ምኽንያት እንዳምፅኡ እቲ ነገራት ንከይተዓረቑ እንዳስፍሕዎ እዮም ዝርከቡ። ብዚ ድማ ቤተሰብ ይኹን የዕሩኽቲ ብጣዕሚ ጨኒቕዎ ዝርከብ ማለት እዩ። ስለዚ ሊሊ እውን ኸዚ ጀሚራቶ ዘላ ናብ ፕሮሰስ ንደገ ንምውፃእ እያ ትሰርሕ ዘላ። ኣሌክስ እውን እዚ ንከይኾን ብጣዕሚ እዩ ፈሪሑ ዝርከብ። ምኽንያቱ ብንሽተን ስሕተት ዘሰርሓ ብንሽተን ዘበላሸዋ ነገር ኣብ ህይወቱ ዓብዪ ኪሳራ ሒዛትሉ ንከይትመጽእ ብጣዕሚ ጨኒቕዎ፣ ንሌሊ እውን ንክዕረቓ እንዳለመና እዩ ዝርከብ። ይኹን ደኣ እምበር ሌሊ ሕዚ ንምዕራቕ ፍቓደኛ ኣይኮነቲ። ጀስት ኣሌክስ እውን ሓሲብዎ ዘሎ ንሮዚ ሒዙ መጺኡ እቲ ሓቂ ንሳ ንሳሚ ሒዛ ከም ዝነገረቶ ኩሉ ንሱ እውን ንሮዚ ሒዙ መጺኡ፣ ሮዚ ከም ዘይጠነሰት ማለት እውን ምስ ኣሌክስ ጀስት ብስራሕ ብቻ እምበር ካሊእ ዓይነት ፍቕራዊ ወይ ካሊእ ዓይነት ምሕዝነት ከም ዘይብሎም ሮዚ ሒዙ መጺኡ ክነግራ እዩ ሓሲቡ ዘሎ። ሕዚ ሮዚ ሒዙ መጺኡ ምስ ነገራ እንታይ ክፍጠር ዝብል ኩላትና ሓቢርና እንሪኦ ጉዳይ እንተኾነ ንሎሚ ናኹም ዘቐረብናዮ ሓበሬታ ግን እዚ ይመስል ነይሩ። ካሊእ መዓልቲ ብካሊእ ቪድዮ እስካዕ ንራኸብ። ደሓን ኩኑ፣ ሰናይ ንዓኹም።